መደብ ዳሜራ ኢንተርቴይመንት ንሎሚ ሰኑይ 24 ጉንበት ዝተዳለወ ዕለታዊ ዜና እንሆ። ንምክትታልኩም ብኽብሪ ዝዕድሙ ዮሴፍ ተስፋ ብርሃነ። ፈለማ ርእስታቱ። ኤልሳልቫዶር ኣብ መንበሪ ቤት ሬሳ ይርከብ። ኣብ ናይጄርያ ነፋሪት ብምውዳቓ 10 ሰበ ስልጣን ይሞቱ። ናይ መጀመርያ ትካል ረድኤት ፍልስጤም ይኣቱ። ኤምባሲ ኣሜሪካ ኣብ ኢትዮጵያ ሸሞንተ ሰራሕተኛታት ሰብኣዊ መሰል ከም ዝሞቱ ኣፍሊጣ። ቻይና ቅድሚ ሓደ ሰሙን ኣብ ማርስ ብዓወት ዘዕለበታ ሮቦታዊት ማሽን ኣሳእል ክትሰድድ ጀሚራ። ዝኸበርኩም ተዓዘብትና፣ ምስ ርእስታት ዜና ኢኹም ጸኒሕኩም፣ ዝርዝራቱ ይስዕብ። ኣብ ኤልሳልቫዶር ኣብ መንበሪ ቤት ሓደ ፖሊስ ድሕሪ ዝተኻየደ ኩዕታ ብውሕዱ መቓብር ሸሞንተ ሰባት ከም ዝተረኽበ ተሓቢሩ። ኣብቲ 78 ኪሎ ሜተር ካብ ርእሰ ከተማ ሳን ሳልቫዶር ርሒቑ ኣብ ዝርከብ መንበሪ ቤቱ ድሕሪ ዝተኻየደ ሃንደበታዊ ኩዕታ ዝተረኸበ ኣስካሬን ገና ምኹዓት ይቕጽል ከም ዘሎ ዝሓበረ ፖሊስ፣ ቁጽሪ ዝተቐብረ ሬሳታት ክውስኽ ከም ዝኽእል ኣሚቱ። ዝበዝሓ ካብዘን ግዳያት ደቂ ኣንስትዮ ከም ዝኾና ዝሓበረ እቲ ጸብጻብ፣ እዚ ገበን ንዓሰርተታት ዓመታት ብስውር ይፍጸም ከም ዝነበረ ኣፍሊጡ። ነዚ ገበን ከም ዝፈጸሞ ዝተጠርጠረ ወዲ 51 ዓመት ኣባል ፖሊስ ነበር ሁጎ ኤርነስቶ ኦሳሪዮ፣ ብኻልእ ቅትለት ጓል 57 ዓመት ሰበይቲ ምስ ጓል 27 ዓመት ውላዳ ተታሒዙ ኣብ መሓዩር ከም ዝርከብ ተፈሊጡ። ብተወሳኺ፣ ቅድሚ ሕጂ ብጾታዊ ዓመጽ ተኸሲሱ ከም ዝነበረ ዝሓበረ እቲ ጸብጻብ፣ ሁጎ ንቕትለት እዘን ኣደን ጓልን ከም ዝወዓሎ ወሲኹ ሓቢሩ። ፖሊስ ካልኦት ምስዚ ገበን ምትእስሳር ኣለዎም ዝበሎም 10 ጥርጡራት እውን ኣብ ትሕቲ ቀይዲ ኣውዒሉ ኣሎ። እዚ ዜና ምስ ተጋውሐ፣ ብዙሓት ደሃይ ደቆም ዝጠፍኦም ስድራ ቤታት፣ ውሉዳቶም ኣብ መንጎ እዞም ሬሳታት ክህልዉ ከም ዝኽእሉ ብምሕባር፣ ቅልጡፍ ውጽኢታዊ DNA ክግበረሎም ይጠልቡ ኣለዉ። ኤልሳልቫዶር ካብ ሃገራት ላቲን ኣሜሪካ ብሰንኪ ጾታዊ ኣድልዎን ዓመጽን ልዑል ቅትለት ደቂ ኣንስትዮን ዝረኣየላ ሃገር ምዃና ይፍለጥ። ኣብ ናይጄርያ ንኮማንደር ሌተናር ጀነራል ኢብራሂም ናታሂሩን ካልኦት ሸውዓተ ወተሃደራት ኣዘዝትን ኣሳፊራ ትበርር ዝነበረት ነፋሪት ኣብ ሰሜን ክፋል እታ ሃገር ከም ዝተሓምሸሸት ተሓቢሩ። እዛ ብዓርቢ 21 ጉንበት 2021 ኣብ ሃገራዊ መዓርፎ ነፈርቲ ካዱና ክትዓልብ ክትብል ብሰንኪ ዘጋጠማ ጸገማት ዝተሓምሸሸት ነፋሪት፣ ኣብቲ ቦታ ብሰሪ ዝነበረ ዘይርጉእ ኩነታት ኣየር ዘጋጠመ ሓደጋ ምዃኑ ሓለፍቲ ሓይልታት ምክልኻል እታ ሃገር ይገልጹ። ይኹን እምበር፣ ንጹር ጠንቂ ንምሕምሻሽ እታ ነፋሪት ዝገልጽ ጭቡጥ ሓበሬታ ክሳብ ሕጂ ብላዕሊ ኣይተዘርግሐን ኣሎ። ነዚ ኣመልኪቱ መግለጺ ዝሃበ ብርጋዴር ጀነራል መሓመድ ያሪማ፣ ኣብ ቀረባ ግዜ መብርሂ ክህብ ከም ዝኾነን፣ ከምኡ እውን ኣስማት ብምልኦም ኣብታ ነፋሪት ዝነበሩ ግዳያት ብዝርዝር ክሕብር ምዃኑ ኣፍሊጡ። ከም ዝፍለጥ፣ ሓለቓ ስታፍ ናይጄርያ ኮማንደር ሌተናል ኢብራሂም ናታሂሩ ኣብ ዝሓለፈ ወርሒ ጥሪ ብፕረዚደንት መሓመድ ቡሃሪ ኣብታ ሃገር ንዝነበረ ዕግርግር ንምህዳእ፣ ቃልሲ ኣንጻር ግብረ ሽበራዊ ሓይሊ ቦኮ ሓራም ንምብኻን ብፕረዚደንት እታ ሃገር መሓመድ ቡሃሪ እምነት ተነቢሩሉ ናብ ስልጣን ከም ዝደየበ ይዝከር። ካብ ዜናታት ናይጄርያ ከይረሓቕና፣ ነቲ መራሒ ኣሸባሪ ሓይሊ ቦኮ ሓራም ኣቡበከር ሸካው ምስ ካልኦት ዕጡቓት ሓይልታት ኣብ ዝገበሮ ግጭት ተቐቲሉ ወይ ከቢድ ጉድኣት በጺሕዎ ንዝብል ዝተናፈሰ ወረ፣ ፖሊስ እታ ሃገር ብጥብቂ ይምርምሮ ከም ዘሎ ሓቢሩ። ኣቡበከር ኣብ 2009 መራሒ ዕጡቓት ግብረ ሽበራዊ ሓይሊ ቦኮ ሓራም ካብ ዝኸውን ንደሓር፣ ንሱ ዝወደቦም መጥቃዕትታት ብሓያል ክሳብ ሕጂ ኣስታት 30,000 ንጹሃት ሰባት ከም ዝቐተለን ብኣሽሓት ዝቑጸሩ ድማ ቤቶም ገዲፎም ክስደዱ ከም ዝተደረኹ ይሕብር። ከም መቐጸልታ ናይቲ ብቻይና ታይዊንግ 1 ብዝብል ስም ዝተጠመቐ ተልእኾ፣ ንኹነታት ማርስ ብደቂቕ ክትምርምር ዝተወንጨፈት ዝህሩንግ ዝብል መጸውዒ ስም ዝተዋህበ ሮቦታዊት ማሽን ዝሓለፈ ረቡዕ ኣሳእል ክትልእኽ ጀሚራ። እዛ ብጸሓያዊ ስርዓት ተሓጊዛ ምዕቡል ቴክኖሎጂያዊ መሳርሒ ዓጢቓ ስራሓ ተሰላስል ማሽን፣ ዝሓለፈ ቀዳም ብኣቆጻጽራ ቤልጂንግ ሰዓት 10:40 ቅድሚ ቀትሪ መሬት ማርስ ከም ዝረገጸት ሃገራዊ ትካል ምምሕዳር ህዋ ቻይና ኣብ ዘውጽኦ መግለጺ ሓቢሩ። ነዚ ስዒቡ ሓላፊ ምምሕዳር ናሳ ኣሜሪካ ብትዊተር ኣብ ዝዘርግሖ መልእኽቲ፣ ንመዘንኡ ትካል ምርመራ ህዋ ቻይና የውሃና ኢሉ። በዚ መሰረት ቻይና ንኣሜሪካ ስዒባ ካልኣይቲ ሮቦታዊት ማሽን ኣብ መሬት ማርስ ዘንበረት ሃገር ክትከውን በቒዓ ኣላ። ከም መቐጸልታ እቲ ኣብ መንጎ እስራኤልን ፍልስጤምን ዝተፈረመ ስምምዕ ምቁራጽ ተኹሲ፣ እስራኤል ንመተሓላለፊ መንገዲ ከረም ሻሎም ዳግም ስለ ዝኸፈተቶ፣ ናይ ፈለማ ትካል ግብረ ሰናይ፣ ከምኡ እውን ምስ ሕቡራት ሃገራት ዝምድና ዘለወን ትካላት ረድኤት፣ መድሃኒትን መግብን ነዳድን ዝጸዓና መካይን ቃዛ በጺሐን። ኣብዚ ን11 መዓልታት ዝቐጸለ ግጭት፣ ብኸቢድ ዝተሃስየት ፍልስጤም፣ ልዕሊ 100,000 ሰባት ካብ መንበሪ ቤቶም ክፈናቐሉ ከለዉ፣ ልዕሊ 8,000 ድማ ቀረብ ዝስተ ጽሩይ ማይ ከም ዘይብሎም ምንጭታት ይሕብር። ካብዚ ብምቕጻል ሰበ ስልጣን ፍልስጤም ኣብ ዝሃብዎ መግለጺ፣ ብሰንኪ እዚ ጎንጺ ልዕሊ 1,000 ኣባይቲ ምሉእ ብምሉእ ከም ዝዓነወን ኣስታት 1,800 ኣባይቲ ድማ መጠናዊ ጽገና ከም ዘድልዮን ኣፍሊጦም። እዚ ከምዚ ኢሉ እንከሎ፣ ትካል ስደተኛታት ሕቡራት ሃገራት ንጽጉማት ፍልስጤማውያን ዝውዕል ተወሳኺ 35 ሚልዮን ዶላር ህጹጽ ሓገዝ ከም ዘድልያ ኣነጺሩ። ከም ዝፍለጥ፣ ኣብ መንጎ እዘን ሃገራት ብ10 ግንቦት 2021 ነውጺ ድሕሪ ምጅማሩ፣ ብወገን እስራኤል ጸሊቑ ዝኣተወ ሮኬታት 13 ዜጋታት ክትከስር ከላ፣ ብወገን ፍልስጤም ድማ ቆልዓ ሰበይቲ ዝርከብዎም 248 ሰባት ከም ዝሰኣነት ማዕከናት ዜና የጋውሓ። ኤምባሲ ኣሜሪካ ኣብ ኢትዮጵያ ቅድሚ ሒደት መዓልታት ኣብ ዘውጽኦ መግለጺ፣ ካብ ዝሓለፈ ወርሒ ሕዳር 2020 ጀሚሩ ኣብ ክልል ትግራይ ሸውዓተ ሰራሕተኛታት ሰብኣዊ ሓገዝ ከም ዝተቐትሉ ኣፍሊጡ። እቲ ኤምባሲ ብተወሳኺ፣ ሓደ ካልእ ሰራሕተኛ ድማ ኣብ ካልእ ክልል ከም ዝሞተ ኣነጺሩ። በዚ መሰረት፣ መንግስቲ ኢትዮጵያ ድሕነት ሰላማውያን ሰራሕተኛታት ብጥብቂ ኣብ ምሕላው እጃማ ከተበርክት ጸዊዑ። ብተወሳኺ፣ ኩሎን ሓይልታት ዕጡቓት ኣህጉራዊ ሕግታት ሰብኣዊ መሰላት ከኽብራ ከም ዘለወን ብምዝኽኻር፣ ብቐጻልነትን ውሑስን መንገድን ንውጹዓት ህዝብታት ሓገዝ መታን ከሰላስላ ተጻባእቲ ወገናት ምትሕብባሮም ከዕብያ ጸዊዑ። ዝኸበርኩም ተዓዘብትና፣ ሎማዓንቲ ዝበልናዮም ዜናታት ኣብዚ ይፍጸም። ርሑስ ቅንያት ናጽነት ክኾነልና እንዳተመነኹ፣ ሰላም።